እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሽት ካብ ሰዓት 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። دحان دمسهم كبرات سماعتنا لومي عربي 4 تحساس 2020 ويكا 25 حدار 2010 عام تمرتي مدباتنا بزينا جميرنا دحر زينا حلاف بيت صحفة كوميونيكيشن اواجه صوان اتو ردوان حسين ذهبوا مغلصيتات زحازي صبصاب كلونا ايو كم اون تمالي ابز اب يونايتد ستيتس كونغرس يونايتد ستيتس كوميتي ጉዳያት ወጻኢ ነዚ ኣብ ክልል ትግራይ ዝካየድ ዘሎ ኩናት ብዝምልከት ቃለ ምስክርነት ሰሚዕሎ ነዚ ዝምልከት ጸብጻብውን ክህልወና እዩ ሕጽር ዝበለት መደብ ሕጸልሙውን ክህልወና እዩ ንኹሎም ሰላም ሲኹም ድላዋትና ክትከታተሉ ዝዕድመኩም ምን ያፎቄ ዜና ኸነቀድሚና ካብ ገብረ መድህን መራሒ ህዝባዊ ወያነ ሓርነት ትግራይ ህወሓት ደብረጽዮን ገብረ ሚካኤል ድሕሪ ንወርሒ መመላእታ ክካየድ ጸንሐ ኩናት ኣብ ቁጽር ሓይልታት ፌደራል ዝኣተወት ርእሰ ከተማ ትግራይ መቐለ ህዝቢ ናይ ተቃውሞ ሰልፊ ይካየድ ምህላው ክገልጹ ከለው ናይቲ ሃገር ቴሌቪዥን ድማ ሰባት ስሩዕ ዕለታዊ ምንቅስቃሳቶም ከካይዱን ኮፍ ኢሎምን ብዝረአዩ ምስልታት ተዓጅቡ ሓድሽ ኣመሓዳሪ ትግራይ ኮይኖም ብፌደራል መንግስቲ ዝተሸሙ ህዝቢ ሰላሙ ተመሊሱሉ እዩ ኢሎም ካብ ሮይተርስን ካልኦትን ዝረኸብናዮም ጸብጻባት ሳራ ፍስሓየ ክተቕርቦያ ኣብ መንጎ ሓይልታት ሰራዊት ፌደራል ቀዳማይ ሚኒስትር አብይ አሕመድን ንትግራይ ከም መሓድራ ዝጸንሐ ተኣመንቲ ሓይልታት ህዝባዊ ወያነ ሓርነት ትግራይ ህወሓትን ካብ ሕዳር 4 ጀሚሩ ጎንፂ ይካየድ ከም ዘሎ ዝፍለጥ እዩ መራኸብቲ ማዕኸናት ተቋሪጾም ማዕከናት ዜና ብዘለዎም ውስንነት ካብ ኩሎም መዳያት ንዝመጹ ሓበሬታታት ንምጽራይ ኣይተኻለን ይኹን እምበር ልዕሊ 45,000 ህዝቢ ናብ ጎረቤት ሃገር ሱዳን ተሰዲዱን ብኣሽሓት ዝቑጸሩ ድማ ከም ዝሞቱን ይእመን ንሓያሉ ዓመታት ብህዝቢ ትግራይ ዓብይ ተቐባልነት ዘለዎም መራሕቲ ህወሓት ካብ ከተማ መቐለ ወፂኦም ዳባይ ተዋጋእቲ ዝዓይነቱ ቃልሲ የካይዱሎ ተባሂሉ እዩ ኣብ ኢትዮጵያ ቁጥሪ 1 ተደላይ ደብረጽዮን ገብረ ሚካኤል ንሮይተርስ ብዓረቢ ኣብ ዝለኣኽዎ ናይ ጽሑፍ መልእኽቲ ከም ዝበልዎ ብወታደራት ኤርትራ ይካየድ ንዘሎ ስርቂ ብምቅዋም እታ ከባቢ 500,000 ህዝቢ ዝነብረላ ከተማ መቐለ ህዝባ ተቃውሞኡ የስምዕ ምህላው ሓቢሮም እዮም ወታደራት ኤርትራ ኣብ ኩሉ እዮም ዘለው ክብሉ ነቲ ቅድም ክብል ንኢዳእታውነት ፕሬዝዳንት ኢሳያስ አፈወርቅን ሰራዊቶም ዶባስ ሰጊሮም ንሰራዊት አብይ ብድሕሪት ኮይኖም ይሕግዝዎ ኣለው ክብሉ ዘልዕልዎ ክስን የራጉዱ ወላኳ ክልቲኦም ኢትዮጵያን ኤርትራን እንተነጸግዎ ኣብ ከተማ ዝርከብ ህዝብና አንጻር ትስርቂ ተቃውሞ የካይዳሎ ምሩኻት ውን ኣለውና እዮም ተወሰኽቲ መረጋገጽታት ውን ንእክብ ኣለና ክብሉ ወሲኾም እዮም ኣብ ትጽሑፎም ብዛዕባ ተስርቅ ዝበልውን ተኣታታውነት ሰራዊት ኤርትራን ዝሃብዎ መረጋገጽ ግን የለን ወሃቢት ቃል አብይ አሕመድ ብሌኔሲዩም ኣብ ዘይተረጋገጸ ናይ ጽሑፍ መልእኽቲ ሓሳብ ከም ዘይትህብያ ገሊጻ ቅድም ክብል ዝዞሮ ገበነኛ ጉጅለ ምባላ ዝዘከር እዩ በቀዳማይ ሚኒስትር አብይ አሕመድ ዝተሓረዩ ሓዱሽ ኣመሓዳሪ ትግራይ ኣይተሙሉ ነጋ ከም ዝበልዎ መንግስቲ ንምዕራብ ትግራይ ሓዊሱን ከተማታት ሑመራ ዳንሻ ማይካድራን ሓገዛት ይገብር ከም ዘሎን ኣብዚ እዋን ቀንዲ ጠመተና ሰላምን ምርግጋእትን ብምፍጣር ሕጊ ምኽባር እዩ ክብሉ ኣብ ቴሌቪዥን ኢትዮጵያ ተዛሪቦም እዮም እዚ ከምዚሉን ከሎ ኮንግረስ ዩናይትድ ስቴትስ በቪዲዮ ኮንፈረንስ ተማለ ሐሙስ አማሲው ኣብ ዘካይዶ ጸብጻባት ኢትዮጵያ ናይ ምስማዕ መደብ ፖለቲከኛታት ኣሜሪካ ብዛዕባ ኣብ ኢትዮጵያ ተፈጢሩ ዘሎ ዘይምርግጋኣት ኣብ ምብራቕ ኣፍሪካ ዝህልዎ ጽዕንቶን ከም ዘሻቀሎም ገሊጾም እዮም ኣብ አዲስ አበባ ዝተፈጠረ ዘይምስምማዕ በኩናት ክፍታሕ መምራጽ ኣገባብ የብሉን ዝበሉ ኣብ ሪፐብሊካን ክሪስ ስሚዝ በቲ ግዜ ወሲዱ ዝርከብ ኩናት ሕድሕድ ሻቅለቶም ገሊጾም እዮም ነመስክን ሳራ ወሃብቲ ሰብኣዊ ሓገዛት ናብ ሰሜናዊ ክፋል ኢትዮጵያ ትግራይ ከይዶም ሓገዛት ንምሃብ ምድላዋት ከም ዝዛዘሙን ነቲ ብወገን መንግስቲ ኢትዮጵያ ዝወሃበና ፍቃድ ንጽበለና ክብሉ ኣብ ውድብ ሕቡራት ሃገራት ጉዳያት ስደተኛታት UNHCR ሓቢሩ ሊዛ ሽሌን ካብ ጄኔቭ ዝለኣኸቶ ሪፖርት ነዚ እውን ሳራ ፍስሓየ ክተቕርቦያ
ብሰንኪ እቲ ቅድሚ ወርሒ ጀሚሩ ኣብ ትግራይ ይካየድ ዘሎ ኩናት ወሃብቲ ሰብኣዊ ሓገዛት ትካላት ናብቲ ከባቢ ከይዶም ንሲቪላትን ከምኡውን ኣብቲ ከባቢ ንዝርከቡ ኤርትራውያን ስደተኛታትን ሓገዝ ክህብዎ ኣይከኣሉን። ሕዚ ግና በቲ ኣብ መንጎ ውድብ ሕቡራት ሃገራትን ሰበስልጣን ኢትዮጵያን ዝተበጽሐ ስምምዕ እቶም ትካላት ነቲ ዝወሃቦም ርግጸኛ ዝኾነን ሙሉእነት ዘለዎ ሓገዝ ክህቡ ዘኽእሎም ፍቓድን ይጽበዩ ከም ዘለዉ እዮም ዝሓበሩ። ከም ሓበሬታ ውድብ ሕቡራት ሃገራት ገለ ሰራሕተኛታት ሰብኣዊ ሓገዛት መስተ ኣብ ትግራይ ከተማ ሽረ ዝርከቡ መሓዙት ብምትሕብባር ን5,000 ዝኾኑ በቲ ኩናት ካብ መረበቶም ንዝተመዛበሉ ሰባት ክዳውንቲ፣ ማይ፣ ወሃብቲ ሓይሊ ብስኩታትን ካልኦት ኣድለይቲ ነገራትን ዘባጽሑ ምዃኖም እዩ። ይኹን እምበር ትካላትና ኣብቲ ከባቢ ንዝርከቡ 96,000 ኤርትራውያን ስደተኛታት ክበጽሕሎም ኣይከኣሉን ክብሉ ወሃቢ ቃል UNHCR ባባር ባሎች ይዛረቡ። We continue to receive disturbing reports regarding the Eritrean refugees. ብዛዕባ ኤርትራውያን ስደተኛታት ኣብቲ ከባቢ ዘለው ዘጨንቑ ሓበሬታታት ኢና ዝበጽሑና ዘለው ክዛረቡ ኣብ ዘይክእሉ ኩነታት እዮም ዝርከቡ። እቶም ካልኦት ዝበጽሑ ሓደጋታትን ምርብባሻትን ይጽናሕ ስጋቦ ኣካል ከድና ነረጋግጾ እዮም ዝበሉ። እቲ መዕቆቢ ስደተኛታት ኣብቲ ቀንዲ ኩናት ዝካየደሉ ዘሎ ከባቢ ዝርከብ እዩ። ኢትዮጵያ ሕዳር 4 ኩናት ካብ ዝጀመረትሉ እዋን ጀሚሩ ብኣማኢት ዝቁጸሩ ከም ዝሞቱ እዩ ዝበጽሐና ዘሎ ሓበሬታት ዘርኢ። ከመዘራረባ ባሎች ብርግጸኝነት ብዛዕባ እቲ ዝበጽሕ ዘሎ ሓደጋ ምዝራብ ኣይከኣልን። ምክንያቱ ኣብ ትግራይ እቲ ኩናት ካብ ዝጅመር መራኸብቲ ማዕከናት ተቋሪጾም እዮም። በዚ ድማ እቲ ኩናት ዝያዳ ኣሻቒሉና ይርከብ ኢሎም እዮም። Fears are that many Eritrean refugees may have already fled the camp. ስጋኣትና ብዙሓት ስደተኛታት ኤርትራውያን ኣብቲ ማዓስከር ዝነበሩ ህይወቶም ከድሕኑ ወፂኦም ከይዶም እዮም። UNHCR ድማ ምስ ፌደራል መንግስቲ ወሃብቲ ሓገዝ ስራሖም ቅድሚ ምጅማሮም ኣብ ጉዳይ ሎጂስቲካዊ ምትዕራያት ኣድሂቡ ተዘራሪቡ እዩ እዮም ዝበሉ። እዚ ከምዚ ኢሉን ከሎ ከባቢ 47,000 ዝኾኑ ኢትዮጵያውያን ስደተኛታት ናብ ጎረቤት ሃገር ሱዳን ምእታዎም UNHCR ሓቢሩ። ልዕሊ 1,000 ዝኾኑ ትማሊ ሐሙስ ከም ዝኣተውን ካልኦት ህይወቶም ከድሕኑ ዝወፁ ኣብ መገዲ ከም ዘለዉ እውን ይዛረቡ። ኣመስግን ሳራ ኣብ ኢትዮጵያ ብዘሎ ግጭት ንዝተመዛበሉ ሰባት ህጹጽ ድልየቶም ንምግምጋምን ግብረ መልስና ዝምርሓሉ ኩነታት ንምፍታሽን ልኡኽ ሰብኣዊ ረድኤት ካብ ብቕድሚ ትማሊ ረቡዕ ጀሚሩ ኣብ ዓፋር ኣባይታ ምእታዎም ኣብ ሰብኣዊ ረድኤት ዝተዋፈሩ መሳርሕትና ገሊጾምና ክብሉ ወሃብ ቃል ሕቡራት መንግስታት ስቴፋን ዱጃሪክ ትማሊ ኣብ ዝሃቦ ጋዜጣዊ መግለጺ ሓቢሮም። እዚ ዝኸውን ዘሎ ትካላት ረድኤት ኣብ ትሕቲ ቁጽር ፌደራል መንግስቲ ናብ ዝርከቡ ከባቢታት ንከኣቱ ዘኽእሎም ኣብ ኢትዮጵያ ዝርከብ ወኪል ሕቡራት መንግስታትን ፌደራል መንግስትን ድሕሪ ምስምምዖም እዩ። ናብ ከተማ መቐለ ሰብኣዊ ረድኤት ኣትዩ እንተኾይኑ ተሓቲቶም እቶም ወሃብ ቃል ብሓጺር መልሲ ኣይኣተወን ክብሉ መሊሶም። ኣብ ትግራይ ይካየድ ዘሎ ግጭት ሰባት ናብ ሱዳን ክስደዱ ምግባሩ ቀጺሉ ኣሎ። እቲ ኩናት ካብ ዝጅምር ቅድሚ ሓደ ወርሒ ፍርቆም ቆልዑ ዝኾኑ ልዕሊ 47,000 ሰባት ናብ ሱዳን ኣትዮም ኣለዉ። 370 ሰባት ካብ ዞባ ቀለይ ወለጋ ወረዳ ኣንፊሎ ብሰንኪ ስጋት ጸጥታ ናብ ጋምቤላ ምህዳሞም ገለ ውልቀ ሰባት ገሊጾም። ካብ መንጎ ዝተመዛበሉ ካብ መጥቃዕቲ ሸኔ ዝሃደሙ ምዃኖም ሓቢሮም ኣለዉ። ቤት ጽሕፈት ኮሚሽን ኣመራርሓ ሓደጋ ስጋት ክልል ጋምቤላ እቶም ዝተመዛበሉ ኣብ ቤት ትምህርቲ ዓቂቦም መንግስታዊ ብዘይኮኑ ትካላት ሓገዝ ይግበረሎም ኣሎ ክብሉ ኣፍሊጦም። ናይ ክልል ኦሮሚያ ኮሚሽነር ኮሚሽን ኣመራርሓ ስጋት ሓደጋ ኣባድር ኣብዳ ብዛዕባ እዚ ዝተባሃለ ሓበሬታ የብልናን ድሕሪ ሕዚ ኣብቲ ቦታ ምኽንያት መምዝባል ዝኾነ ስጋት ጸጥታ የብልናን ኢሎም ይብል ጸብጻብ ናኮርመልካ። ኣብ ትግራይ ሕጊ ናይ ምኽባር ስራሕ ድሕሪ ምዝዛሙ ኣብ ዓውዲ ዲፕሎማሲ ዝተሰርሐ ስራሕ ዝዕግብ ውፅኢት ተረኺቡ ኢሎም ወሃብ ቃል ሚኒስተር ጉዳያት ወፃኢ ኢትዮጵያ ኣምባሳደር ዲና ሙፍቲ ሎማዓንቲ ዓርቢ ንጋዜጠኛታት ኣብ ዝሃቦ መግለጺ ካብ ዝሓለፉ ሒደት ሰሙናት ጀሚሩ ካብ ቀዳማይ ሚኒስተር እታ ሃገር ክሳብ ሚኒስተር ጉዳያት ወፃኢ ዝተፈላለዩ ላዕለዎት ሰበስልጣን መንግስቲ ኣብ ስራሕቲ ዲፕሎማሲ ተጸሚዶም ቀንዮም ኢሎም። ቀዳማይ ሚኒስተር አብይ አሕመድ ንፍሉይ ጉጅለ ልኡኽ ኣቦ ወንበር ሕብረት ኣፍሪካን ናይ ወፃኢ ኣካላትን ሕወሓት ኣብቶም ዝሓለፉ 2 ዓመትን ፈረቓን ዝፈጸሞም ገበናትን መንግስቲ ኣብ ልዕሊ ክልል ትግራይ ዝወሰዶ ስጉምትን ሕጊ ንምኽባር ምዃኑ ኣብሪሆምሎም ኢሎም እቶም ወሃብ ቃል። ምክትል ቀዳማይ ሚኒስተርን ናይ ወፃኢ ሚኒስተርን ደመቀ መኮነን ድማ ኣብ ኣፍሪካ ጎረቤት ሃገራትን ኣብ ዝተፈላለዩ ሃገራት ኣውሮፓን ዘካየድዎ ስራሕ ዘርዚሮም ብምስዓብ ከምዚ ኢሎም አምባሳደር ዲና ሙፍቲ በተለይ ኦፕሬሽኑ በስኬት ከተጠናቀቀ በኋላ የስልክ
ጥሪና ስልክ ውይይት አድርጓል። እዚህም ላይ የተነሱት ዋና ዋና ነገሮች ኦፕሬሽኑ በዝቅተኛ ኪሳራ እንደተከናወነ ብፍላይ እቲ ስርሒት ብዓወት ድሕሪ ምዝዛሙ ናይ ስልኪ ምይይጥ ኣካይዶም እዮም። ቀንዲ ዝተለዓሉ ነገራት እቲ ወታደራዊ ስርሒት ብዝተሓተ ኪሳራ ከም ዝተሰርሐ ዳግም እግሪ ምትካልን ኣብ ውሽጢ ይኹን ናብ ወፃኢ ዝተመዛበሉ ናይ ምምላስ ስራሕ ምጅማሩን እዩ እዮም ኢሎም። ናብ ልዝብ ምእታው ዝምልከት ብገለ ወገናት ብዛዕባ ዝለዓል ዝተጣየሸ ናይ ትግራይ ናይ ስግግር ምሕዳር ስለ ዘሎ ኣድላይ እንተኾይኑ ምስኡ ልዝብ ምክያድ ከም ዝግበር ምስ ሲቪል ማሕበረሰብን ሽማግለታት ዓድን ምዝራብ ከም ዝከኣል ሕጊ ብምጥሓስ ምዝድለዩ ወገናት ግን ምዝራብ ከም ዘይሕሰብ ገሊጾምሎም ይብል ጸብጻብ መለስካቸው ኣምሃ ካብ ኣዲስ አበባ። ዓቃቢ ሕጊ ፌደራል ኢትዮጵያ አርቲስት ሃጫሉ ሁንዴሳ በመቅታል ገበን ኣብ ልዕሊ ዝተኸሰሱ 4 ተጠርጣርቲ ንኽልተ መዓልታት ምስክራት ሰሚዑ። ቤት ፍርዲ ፌደራል ናይ ልደታ ምድብ ቀዳማይ መጋቢያ ሕጊ መንግስትን ጸረ ሽብርን ጉዳያት በወገኑ ናይ ዓቃቢ ሕጊ ምስክራት ሰሚዑ ምዝዛሙ ሓቢሩሎ። ስድራ ሃጫሉ ሁንዴሳ ኣብቲ መጋቢያ ከም ዝተረኸቡ እውን ተፈሊጡሎ ይብል ጸብጻብ ፀሐይ ዳምጠው ካብ ኣዲስ አበባ። ኣብ መወዳእታ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ክታበት ኮቪድ-19 ብኣድማስ ኣብ እንጽበየሉ ዘለና ሃገራት ንዝቕጽል ለበዳ ክዳለዋ ኣለወን ኢሎም ንሶም ኮሮና ቫይረስ ብዝምልከት ኣብ ዝተኻየደ ፍሉይ ኣኼባ ሓፈሻዊ ጉባኤ ሕቡራት መንግስታት ከም ዝገለጽዎ ንዓመታት መጠንቀቕታታት እንተነበሩ እውን ብዙሓት ሃገራት ንኮቪድ-19 ድልዋት ኣይነበራን ኢሎም ዶክተር ቴድሮስ ኣድሓኖም ብዙሓት ጽኑዕ ስርዓት ሓለዋ ጥዕናና ክከላኸለልና እዩ ዝብል ጌጋ ኣረዳድኣ ነይርዎም እውን ኢሎም ብምውሳኽ ድኻን ዝማዕበላን ሃገራት ብተመሳሳሊ ማዕረ ተበጻሕነት ክታበት ኮቪድ-19 ክረኽባ ከም ዘለወን ኣስሚሮም ኣለዉ። እቶም ዋና ዳይሬክተር ብደረጃ ዓለም ልዕሊ 65 ሚልዮን ሰባት በቲ ቫይረስ ተተሓዙ ልዕሊ 1.5 ሚልዮን ድማ ዝሞቱ ተመዝጊቦም ኣለዉ። ዩናይትድ ስቴትስ ልዕሊ 14 ሚልዮን ዝተተሓዙ 276,513 ዝሞቱ ብምምዝጋብ ቅድሚት ትስራዕ ይብል ጆን ሃፕኪንስ ዩኒቨርሲቲ ዜና ኣብዚ ይዛዘም። ነመስግነካ ገብረ እዚ ሬድዮ ድምፂ ኣሜሪካ እዩ። ሚኒስትር ዴኤታ ወፃኢን ሓላፊ ቤት ጽሕፈት ኮሙኒኬሽን ህጹጽ እዋንን ኢትዮጵያ ኣቶ ረድዋን ሑሴን ቀዳማይ ሚኒስትር አብይ አሕመድ ኣብ ባይቶ ወከልቲ መብርሂ ድሕሪ ምሃቦም ምስ ሮይተርስ ቃለ መጠይቕ ገይሮም ነይሮም። ኣብቲ ባይቶ ዘይተላዕሉ ጉዳያት እውን ኣብዚ ቃለ መጠይቕ ተላዒሎም ኣለዉ። ሪፖርተርና አዲስ ቸኮል ዝለኣኸልና ኣሎ ብከምዚ ስዕብ ሒዘ ኣለኹ። ኣቶ ረድዋን ሑሴን ኣብቲ ምስ ሮይተርስ ዘካየድዎ 45 ደቂቃ ዝወሰደ ቃለ መጠይቕ ነቲ ቀዳማይ ሚኒስትር አብይ አሕመድ ኣብ ባይቶ ወከልቲ ዝሃብዎ መብርሂ ዘራጉድ እዩ። ኣብ ማይካድራ ቁጥሩ ዝሞቱ ልዕሊ 700 ክኸውን ይኽእል እዩ። ኣብ ካልኦት ከተማታት ትግራይ ግን መከላኸሊ ሰራዊትና ኮነ ሓይሊ ኣየርና ዝቐተሎ ንጹህ ሰብ የለን ንዝብል ቀዳማይ ሚኒስትር አብይ ዝሃብዎ መብርሂ ደጊሞም ኣለዉ። ኩናት ብኸመይ ተላዒሉ ንዝብል ሕቶ ሮይተርስ እውን ናይ መንግስቶም ኣረኣእያ ዘርዚሮም ኣለዉ። ኣብዚ እዋን እዚ ኣመራርሓ ሕወሓት ፍልይ ዝበለ ሜላ ቃልሲ ክንስዕብ ኢና ምባሎም ስዒቡ ከምቲ ኣብ 1960ታት ዝገበሮ ውግእ ድበያ ወይ ብረታዊ ቃልሲ ክጅምሩ ይኽእሉ እዮም ንዝብል ካብታ ጋዜጠኛ ንዝቐረበ ሓሳብ እውን ኣናሽዮም ኣለዉ። 50 years ago, guerrilla fighting was a possibility. ቅድሚ 50 ዓመታት ብረታዊ ቃልሲ ኣማራፂ ነይሩ እዩ። ብደረጃ ዓለም ምንቅስቓሳት ሶሻሊዝም ነይሮም እዮም። ቅድሚ 50 ዓመት ዝነበረ መንግስቲ ኢትዮጵያ ውልቀ መላኽን ብኩሉ ዝተጸልአኒ ነይሩ። እዚ ንምቅላሱ ብቑዕ ምኽንያት ነይሩ እዩ። ተምሃሮ ዩኒቨርሲቲ እውን ሃገር ንምድሓን ብምባል ንቃልሲ ኸይዶም እዮም። ሎሚ ግን እዋኑ ተቐይሩ እዩ። ብምርጫ ጥራይ ለውጢ ምምጻእ ዝከኣል ሕጂ ነቲ ብረታዊ ቃልሲ ዝኸውን ባይታ እውን የለን። ዕድሜኦም እውን ኣይፈቕደሎምን እዩ ዝስዕቦም እውን የለን ኢሎም ሕወሓት ኣሸባሪ ተባሂሉ ክፍረጃ ኣለዎ ዝብል ሕቶ ምልዓሉ ብዝምልከት ዝቐረበሎም ሕቶውን ብዘይካ ውሕዳት መብዛሕትኦም ኣባል ሕወሓት እቲ ገበን ኣይምልከተምን ኢሎም ኣለዉ። So far, yes, there is a wider public call for an OLF military wing, which is now also massacring on other parts of Ethiopia in Oromia. ዛጊር ወተሃደራዊ ክንፊ ዝኾነ ኦነግ ሸኔ ኣብ ኦሮሚያ ኢሰብኣዊ ተግባራት ፈጽሙ እዩ። ቀዳማይ ሚኒስትር ከም ዝበልዎ ሕወሓት ኣብ ዝተፈላለዩ ከባቢታት እቲ ሃገር 113 ጎንፅታታት ተሓባቢሩ እዩ። መንግስቲ ብቑዕ ምርትዑ ኣለዎ። ስለዚ ከኣዮም ኣባላት ባይቶ ሕወሓት ብኣሸባርነት ክፍረጅ ሓቲቶም ድሕሪ ምባል ነቲ ገበን ዝፈጸሙ ብኣማት ዝቑፀሩ ኣብ መራርሓ ወተሃደራውን ፖለቲካን ዘለዉ እዮም። መብዛሕቶም እዚ ኣይምልከቶምን ኢሎም ኣለዉ።
ኤርትራን ካልኦት ሃገራትን ኣብ ተወግእ ተሳቲፈን ዝብሉን ኣቶ ረድዋን ኣሉታ ሂቦም ኣለዉ ኣብ ሰሜን እዚ ዘሎ ሓይሊ ብቁዕ ሓይሊ እዩ በይኑን ኤርትራ ንምምካት ዓቕሚ ዝነበሮ እዩ ወተሃደራዊ ዓቕሚ ክልል ትግራይ እውን ካብ ዓቕሚ ሰሜን እዚ ንላዕሊ ኣይኮነን ኢሎም ኣለዉ ብዛዕባ ፍሉይ ሓይሊ ኣምሓራ ናብ ክልል ትግራይ ዝኣተወሉ ብዝመልከት ተሓቲቶም እውን ኣብ ከባቢ ወሰን ክልል ኣምሓራ እቲ መከላኸሊ ሰራዊት መጥቃዕቲ ስለ ዝተፈጸሙ እዮም ክሕግዙ ኣትዮም ኢሎም ኣለዉ ኣብ መንጎ ክልል ኣምሓራን ትግራይ ናይ መሬት ይግባአኒ ምስሓብ ምህላው ብዝመልከት ንዝቐረበ ሕቶውን እቲ ምስሓብ መሬት ኣብ ዝተፈላለየ ክልላት እውን ኣሎ እዩ ነዚ ኣጽኒዑ መፍትሒ ዘቕምጥ ኣካል ተመስሪቱሎ ኢሎም ኣለዉ ብዛዕባ ተገዲዶም ዕረፍቲ ክወፁ ዝግበሩ ዘለዉ ተጋሩ ሰራሕተኛታት ዝተፈላለያ ትካላት እውን ተሓቲቶም እዚ ውሳነ ንክልቲኦም ወገናት ጠቃሚ እዩ ኢሎም It's actually a stay at home and if you look at the security institutions عرفت خوص ዝተገብሩ ኣብ ኣካላት ጸጥታ ዝሰርሑ ዝተዓጥቁ ናይ ጸጥታ ጉዳይ ሓበሬታ ዘለዎም እዮም ወተሃደራዊ መራኸቢ ሬድዮ ኣጥፊኡን ኣብ ሕወሓት ከዝሮ ዝተራእየ ኣብ ማይካድራ ዝተፈጸመ ኣብ ልዕሊ ሰሜን እዚ ዝተፈጸመ መጥቃዕቲ ክርኢ ከሎ ሓደ ሰብ ንትግራዋይ ብጻዩ ክጥርጥሮ ይኽእል እዩ እቲ ትግራዋይ ገለ ዘይብሉ ኸንስውን ከይቀደመኒ ክቅድሞ ኢሉ ስጉምቲ ክወስድ ይኽእል እዩ እዚ እንተተጀሚሩ ከዓ ክጋፋሕ ስለዚ ነዚ ንምውጋድ ኢሎም ኣለዉ ቀጻሊ ስራሕ መንግስትን ኣመራርሓ ሕወሓት ሓዲንካ መሓዘን ንትግራይ እንደገና ምጥያሽን ዝበሉ ኣቶ ረድዋን ካብ 6 ክሳብ 8 ድልድላት ሓዊሱ ሓያለ መሰረተ ልምዓት ፈሪሶም እዮም ሓደ ተጋሩን ህዝቢ ትኽልል ደርግን ምውዳቕ ዝኸፈሎ መስዋዕቲ ዝረሳዕናዮ ይመስሎም እዩ እዚ ግን መሪሕነት ሕወሓትን ላዕለዎት ወተሃደራዊ ኣዘዝትን ኣብ ብልሽውና ኣትዮም ዝገበርዎ ስለ ዘይፈልጥዮም ኢሎም ይብል ጸብጻብ ኣዲስ ቸኮል ብኻልእ ወገን ግን ወሃብ ቃል ሕወሓት ኣቶ ጌታቸው ረዳ ሎሚ ኣብ ዝለኣኽቦ ናይ ትዊተር መልእኽቲ ኩናት ኣብ 3 ግንባራት 50 ኪሎ ሜትር ኣብ ዝርሕቐቱ ኣብ ዝካየደሉ ዘሎ ኣብ እዋን እዚ ኢሳያስን አብይን በአልማማ ይድብድብለው እቶም ግዳያት ከዓ ፍሉጥ እዩ ሰላማውያን ሰባት እዮም ኢሎም ኣለዉ ኣብ ክልል ትግራይ አገልግሎት ስልክን ኢንተርኔትን ኣብ ዘይብሉን እቲ ከባቢ ንነጻ ጋዜጠኛታት ክፉት ኣብ ዘይኮነሉን ኣብ እዋን እዚ ግን እዚ ብነጻ ወገን ክረጋገጽ ኣይተኻለን እዚ ሬድዮ ድምጽ አሜሪካ እዩ تمالي مشت نقودا إثيوبيا بزملكت نمسكرات نمسمع زتسيمة نا يونايتد ستيتس نيوز كوميتي بايتو وكلتين 4 مسكرات قال مسكرنا سامع لهم تم مسكرات ابز حالف خلت عمتات بفلايد ما ابز حالف حد ورحي اب سمين إثيوبيا بزعبا زلو ججت بزملكت نفلطينا زبل وانا عبالات اتبيت مخري ارديوم اللوم كاب كاليفورنيا زتوكلت عبال بايتو يونايتد ستيتس كارن باسن كاب نيو جيرسي زتوكلت كريس ميزن بزعباتي إثيوبيا بعمق كم زفلطن قدم لومي ناب إثيوبيا توقعيزهم مسقدما منسر أبي أحمد كم زتراخبن قليص أمالهم እቶም ምስክራት ዝሃብዎ ናይ ምስክርነት ቃልን ዝሃብዎ ምኽሪ ሓሳብን ውን ሰሚዕ ማለው ጽዮን ግርማን ዘዳለወቶ ተወልደ ገብርኤል ካርቦዩ ኣብ ባይቶ ዩናይትድ ስቴትስ ኣደ መንበር ንኡስ ኮሚቴ ወፃኢን ኣፍሪካን ካረን ባስን ካብ ኒው ጀርሲ ዝተወከለ ክሪስ ሚዝን ኣብ ክልል ትግራይ ብዛዕባ ዝካየድ ግጭት ቃለ ምስክርነት ኣብ ዝሰምዕሉ እዋን ናይ ባዕላቶም መረዳእታ ዝበልዎውን ኣቕሪቦም ነይሮም እዮም Karen Bass comes up with Zaraba Kafitanira. When we decide to have a hearing, it is with great consideration and mainly مسكرات نمسمع كنوسن كلنا بزو حاسبنا لنا. بوانا نتقنا مسكرات ناي مسمع تكبار أوزا بزنبرو إثيوبياوين دفيت استقبريو. حد زي مسكرات نمسمع موساني خبدان نايو. مخنياتو نعوخ نقبر كلنا سباتنا حد وقن كنوكلي دالنا. أبزي أبايتوي إسكن كم أي سرحن. ስለዚ ናይ ሎሚ መስርሕ መስማዕ ምስክራት ውጽኢታዊ ኮይኑ ክትረኽብዎን ኢትዮጵያ ሰላማን ሓድነታን ክትረክብ ኣብ ምሕጋዝ ኣሜሪካ ጠቓሚ ተራ ንኽህልዋ ከም እትደሊ ክትርድኡ ተስፋ ገብር ብተወሳኺ እዚ ቃል ምስክርነት ኮነ ዝመሓላለፍ ውሳነ ሓደ ስጉምቲ ንቕድሚት እምበር ናይ መወዳእታ ኣይኮነን ክሪስ ስሚዝ ብወገኑ ኢትዮጵያ ግጭት ምፍንቓል ከምኡውን ወራር ኣንበጣን ወሲኽካ ተደጋጋሚ ጸገማት ዝረኣየት ሃገር ምዃና ድሕሪ ምጥቃስ ግን ከዓ ኢትዮጵያ ዓባይን አገዳሲትን ሃገር ምዃናውን መስኪሩ Ethiopia is far too important not just for the Ethiopian people but for the entire Horn and Africa as a whole ኢትዮጵያ ንህዝቢ ኢትዮጵያ ጥራይ ዘይኮነትስ ንሙሉእ ቀርኒ ኣፍሪካን ብሓፈሹ ንኣፍሪካን ኣዝዩ ጠቓሚትን አገዳሲትን ሃገር እያ ነዚ ናይ ጎንፅን ህውከትን ዓመት ብኣሸናፍነት ተሳጊራ ናብቲ ዝስዕብ ኣብነታ ክትምለስ ኣለዋ ይብል ክሪስ ሚዝ ኮንግረስማን ክሪስ ሚዝ ነዛ ዓባይ ሃገር ሰላም ኣዝዩ ኣገዳሲ ምዃኑውን ጠቒሱሎም
ቃለ ምስክርነቶም ካብ ዝሃቡ ሓንቲ ዋና ኣሰናዳኢት መጽሔት ኣዲስ ስታንዳርድ ጸዳለ ለማ ድማ ኣብ ኢትዮጵያ ኣብ ዝሓለፈ 2 ዓመታት ተኸሲቱ ዝበለቶ ጥሕሰት መሰላት ብምዝርዛር ፍጹም ገለልተኛ ብዝኾነ ኣካል ክጻረ ይግብኦ ኢላ for independent and transparent investigations from all corners around the world. ክልተ ጫፍ ሒዙ ኣብ ዝተኻረረ ሕብረተሰብ ናጻን ገለልተኛን ምጽራይ ከካይድ ዝኽእል ብሕብራት ሃገራት ሓላፍነት ተዋሂብዎ ዝቐወመ ጉጅለ ጥራሕ እዩ ኢለ ዝኣምን ብሕብራት ሃገራት ስልጣን ካብ ዝወሃቡ መርማሪ ጉጅለ ወጻኢ ኣዝዩ ዝተኸፋፈለ ማሕበረሰብ ኢትዮጵያ ኮሚሽን ሰብኣዊ መሰላትን ዓለም ለኸ ተሓለቕቲ ሰብኣዊ መሰላትን ዝኾነ ኣምነስቲ ኢንተርናሽናል ዝርከብዎም ነዚ ኣዝዩ ኣገዳሲ ዝኾነ ተግባር ንምፍጻም ብኻልእ ብዝኾነ ትካል እምነት የብሉን ካልእ ቃለ ምስክርነት ዝሃበ ድማ ኣብ ባይቶ ዩናይትድ ስቴትስ ቤት ምኽሪ ጉዳያት ኣፍሪካ በዓልቲ ሞያ ዝኾነት ሚስ ሎረን ፕሎክ ብላቸር ኣብ ዝሓለፈ 30 መዓልታት ኣብ ሰሜን ኢትዮጵያ ዝተፈጸመ ኩነታት ብዝግባእ ንምርዳእ ክፍተት ኣሎ ኢላ information blackout with phone and internet connections to Tigray down and journalists prevented from accessing most of the region. ሓበሬታ ዘይምህላው ብዝምልከት ቴሌፎንን ኢንተርኔትን ኣብ ዝተቋረጹሉን ጋዜጠኛታት ኣብ ዝበዝሕ ክፋል ትኽልል ከኣትዉ ኣብ ዘይክእሉሉን ኩነታት ኣብኡ እንታይ ይካየድ ከም ዘሎ ንምፍላጥ ብዙሕ ኣጸጊሙሎ ክንደይ ዝኸውን ሰብ ኣብ ውሽጢ ሃገር ከም ዝተፈናቐለን ክንደይ ዝኸውን ሰብኣዊ ረድኤት ከም ዘድሊ ዛጊድ ብግልፂ ይትፈልጠን እዩ ዝተፈላለዩ ሚድያታት ብኣሽሓት ከም ዝተቐተሉ ይሕብሩ ኣለዉ እንተኾነ ግን ነቲ መጠን ጉድኣት ዘርኢ ዝእመን መረዳእታ የለን ቀዳማይ ሚኒስትር ኣብይ ኣሕመድ በቲ መንግስቲ ዝወሰዶ ስጉምቲ ዝተቐትለ ሰላማዊ ሰብ የለን ኢሉሎ ሓደ ስደተኛታት ዝዛረብዎ ድማ ካብኡ ዝተፈልየ እዩ ኣብ ናይ ዩናይትድ ስቴትስ ኢንስቲትዩት ሰላም ዲሬክተር ፕሮግራም ኣፍሪካ ሱዛን ሲገን ካልእ ምስክርነታ ዝሃበት በዓልቲ ሞያ ንኹነታት ኢትዮጵያ ድሕሪ ምብራህ ንሰብኣዊ ቅልውላው ብዝምልከት ድማ ከምዚ ስዕብ ኢላ The reverberations resulting from the violence have exacted intolerable costs. እቲ ግጭት ክጽወር ዘይኽእል ናይ ሰብኣዊ ኢኮኖሚን ውሕስነት መግብን ኢትዮጵያ ኣብቲ ዞባ ዘለዋ መሪሕ ተራ ጸገም የስዕብ ኣሎ እዚ ድማ እቲ ለውጢ ዝኸደሉ ዘሎ መገዲ ብዙሕ ሕቶታት ዘልዕልን ኣሜሪካን እተሰጉሞ ፖሊሲ ንኽትፍትሽ ዝገብርን እዩ ኣብ ፍሪደም ሃውስ ላዕለዋይ በዓል ስልጣን ኣቶ ዮሴፍ ባድዋዛ ምስክርነቶም ካብ ዝሃቡ ሓደ ክኸውን ከሎ ንሱ እውን ብዛዕባ ኣብ ኢትዮጵያ ዝኽሰት ዘሎ ግጭታትን ጥሕሰት መሰላትን ኣረዲኡ ኣብ ዘቕረቦ ምኽሪ ሓሳብ ድማ ክልላት ብሽም ፍሉይ ሓይሊ ዘቐምዎም ዕጡቓት ጉዳዮም ክሕሰበሉ ዝግባእ ምዃኑ መኺሩ ብኣጠቓላሊ ኣብቲ መስርሕ ምስማዕ ቃለ ምስክርነት ዝተላዕለ ጉዳይ ግልፂ ዝኾነ መረዳእታ ይሃሉ ከምኡ ድማ ኣብ ልዕሊ ሰባት ዝተፈጸመ በደላት ብገለልተኛ ኣካል ይጻረ ዝብል እዩ ዴሞክራትን ሪፓብሊካንን ወከልቲ ኣባላት ባይቶ ነቶም 4 ምስክራት ሕቶታት ሓቲቶም እቶም ምስክራት ድማ ናይ መብርሂ ሓሳቦም ሂቦም እዮም ነመስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ናብ ሕፅር ዝበለት ምድላው ቂሐ ጽልሚ ክንሓልፍ ኢና ናይ ሎሚ መደብ ቂሐ ጽልሚ ብርሃነ በርሀ ካብ ኣስመራ ንሓደ ትግርኛ ጀርመን ትግርኛ ዲክሽነሪ ወይ ከዓ መዝገበ ቃላት ዝጸሓፈ ኤርትራዊ ኣዘራሪቡ ዝለኣኸልና እዩ ጋሻና ርእሱ ብምልላይ ክጅምር እዩ ኣነ ፀሓይ ሲሙ ይበሃል ኣብዚ ግዜ እዚ ኣብ ጀርመን ኣብ ናይ ኣርካይቭ ሪሶርስ ምግባር ለጥፍ ሕጂ ግን ኣብ ኤርትራ ኣብዚ ናይ ዩኒቨርሲቲ ናይ ምምዕባል ናይ ዳግመ ህንፃ ገልመልታት ንክሳተፍ ምፅእ ኣለኹ ኣብ ጀርመን 36 ዓመት ገይረ ኣለኹ ማለት እዩ ብንሽተይ ከለኹ ኣብ እንዳስላሴ ብ1977 ዓመተ ምህረት ብናተይ ተበግጾ ሓደ ዓመት ግእዝ ተማሂረ ብድሕሪኡ ኣብ ጀርመን ኣብ ዝኸድ ኩሉ ግዜ ኣብ ዩኒቨርሲቲ ኣቴ ጀርማኒስቲክ ዝበሃል ቋንቋ ኣብ ጎተ ዩኒቨርሲቲ ዝበሃል ፍራንክፎርት ኣብ ተማሂረ ብኡ ናይ ቋንቋ ትምህርቲ ወዲኤ ማለት እዩ ካብ 2010 ከኣኒ ጀሚረ ከኣኒ ናይ መጽሓፍ ጀሚረ ኣለኹ ማለት እዩ ኣቶ ፀሃየ ጀርመንኛ ትግርኛ ጀርመንኛ ትብል መዝገበ ቃላት ኣዳሊኻ ኣለኻሞ እዛ መጽሓፍ ማዓስያ ተጻሒፋ እንታይ ኣትሕዝቶኣ እዛ መጽሓፍ እዚኣ ብ2010 ጀሚረ ስጋ ሕጂ ዳርጋ ልዕሊ 10,000 መጽሓፋት ኣሕቲመ ኣውፅኤ ተዘርጊሕሎ ኣብ ዓመት ብሽሕሽሕ እንዳገበርና ስጋ 2016 ዓመተ ምህረት መጽ ኣለኹ እዛ መጽሓፍ እዚኣ ግን ኣብ ሙሉ ዓለም ተዘርጊሓ ህብብቲ ኮይና ስጋ ሕጂ ኣብ ኩሉ ትርከባላ ማለት ሕጂ ከማ ኣብ ስመራ ትኸይዳላ ማለት እዛ መጽሓፍ ኩሉ ደሓዘት ኮይና ፈለማ ኣልፋቤት ኣለዋ
بدحريو خاني اسرات تكون قصات سواسو جراماتيك ኣለዋ ትስሳን ገጽ ዝኸውን ከኣኒ ካብ ጀርመንና ናብ ትግርኛ بدحريو ሓሪ 130 ዝኸውን ካብ ትግርኛ ናብ ጀርመንኛ ኣሎ ኣብ መጨረሻ ከኣኒ ዝርርብ ኣብ ዝተፈላለዩ ቦታ ክትከይድ ከለኻ ኣብ ሓኪም ክትከይድ ከለኻ ስእሊ ዘሎ ተሰነ ኩላታ መጽሓፍ ግን 400 ገጽ ዝሓዘት ኮይና ኣብ ኩሉ መዝገበ ቃላት ኮይና ኣብ ዩኒቨርሲቲ ኣብ ኦንላይን ኣብ ዝተፈላለዩ ቦታ ተዘርጊሓ ኩሉ ሰብካ ይጥቀመል ኣሎ ማለት እዩ ብጀካዛ መዝገበ ቃላት ክንደይ ዝኾኑ መጽሓፍቲ ሓጢፍካ ስጋ ሕጂ 10 መጽሓፍቲ ተሰሪሕ በለው ታፈለማ 2017 ጻሕፍኳ ናይ ኣልፋቤት ኮይና بتغرينام بجرمن سلزولوم خوينو كاليت مصحفي كاني حفشاو فرطت بحال كاني 2010 مالتا سالسيت كاني سواسو تغرينا كوم خو بجرمننا 2014 رابعيت مصحفي كا برلين بلاس بحال زخاني منكس جرمن ادالوا سلزبلوني بتنغندان بجرمن غيرون لكم كابزن خطاسن تصناكم مصحفات 4 دغونا ناتاتن سدي ابديفاودي الون ስድማ ናይ ቋንቋ ኣብ ጽሑፍ ጥራይ ዘይኮነ ብኣውዲዮ ቪዥዋል ከማን ሰብ ክሰምዖ ስለ ዝኾነ ወይ ኣብ ኩጓዓዝ ከሎ ወይ ኣብ ነዊሕ ትጽቢት ከለኻ ክትገብር ከለኻ ቪድዮ ካሎ ስኻኒ ኩለን እቲ ኣብ በርሊን ፕላትስ ግሎሰር ሳተን ኣብ ሰደ ብድምጽ ከዓ ተሰነን ከዓ ተሓኪመን ኣለዋ ማለት እዩ ምንመን እዮም ናይዚ መጽሓፍቲ ተጠቀምቲ ንመን ከገልግል ኢልካ ኢኻ ነዚ መጽሓፍቲ ኣዳሊኻ የዘለኻ ትግብረ መልሲ ከመይ ኣሎ ካብ መዝገበ ቃላት ንባዕላ ዳርጋ 10,000 ኣቢላ ተሓኪማ ውጽእ ያላ ማለት እዩ እቲ ናይ ጀርመን ግበረልና ኢሎም ዝገበርኮ እሱ ንዓቶም ስለ ዝምልከት ከታይ ቀንዲ ግን እዛ መጽሓፍ እዚኣ ኣብ ጀርመን ዝሰለዱ ኣብኡ ዝዓብዩ ዘሎ ቆልዑኒ ካልኣይ ነገር ከኣኒ ንጀርመናውያን ከዓ ትግርኛ ንመሃሩ ዝድርኽ ነገር ኮይኑ ትግርኛ ከኣኒ ኣህጉራዊ ክንገብሮ ስለ ዘለና ኩሎንተናዊ ብልጫታት ስለ ዘለዎ ሓደ ካብትናት ዕላማ ማለት እዩ ናና ናይ ገዛር ስና ጽሑፍ ስለ ዘለና ዝመጽ ዘሎ ዓመት ኣብ በርሊን ኣብ ሁምቦልት ዝበሃል ዩኒቨርሲቲ ኣብኡ ናይ ማስተር ስታዲ ተመልሚሎም ብስልጣና ክወጹ ስለ ዘሎም ካብትናት መጽሓፍ ወሲዶም ይጥቀሙሉ ስለ ዘለው ሕጂ ከኣኒ በቲ ኣብ ሰደ ኣብ ድፋውደ ስለ ዘሎ ንዑ ጌርና ኣብ ዝመጽ ዘሎ ዓመት ክንጅምሮይና ስጋሽዑ ግን ደሓነጽናሓና ብጀካ ዝናይ ዝመጽሓፍቲ መጽሓፍ ኣነ ኣብ ፍራንክፉርት ዝተጽመት ነቶም መንእስያት ኣብኡ ዘለው ኣብ ዩኒቨርሲቲ ክኣቱ ከም ዝኽእሉ እቲ ደረጃታት ስለ ዘሎ A1 A2 B ዓይነት ዝበሃል ኣሎ ንዑ ተመርኪሶም ናይ ቋንቋ ትምህርቲ ድሕሪ ምውሳድ ሽዑ ኣብቲ ዩኒቨርሲቲ ናይ ምእታው እዚ ናተይ ከም ዕማም ገይረ ብዙሓት ተምሃሮ መንእስያት ኣብ ዩኒቨርሲቲ ናይ ምእታው ከም ዕማም ገይረ ሒዘ ኣብኡ ይነጥፍ ኣለኹ ማለት እዩ ጋዕ C1 ዝበሃል ኣሎ ዝማዕበለ ፕሮግሬሲቭ ዝለዓለ ደረጃ ክምሃሩ ክእሉ እዮም ብድሕሪኡ ማትሪክ ሰርቲፊኬቶም ቋንቋ ናይ ጀርመን ተተርጉሙ ሽዑ ቅድሙ ዘለዋም ዝገበሩ ከዓ ኣብ ካኣቱ ብቐሊሉ ክኽእሉ እዮም ማለት እዩ ኣብዚ ሕጂ እዋን ኣብ ኤርትራ ኢኻ ዘለኻ እሞ እስከ መጽኣ መደብካ እንታይ እዩ ኣብዚ ዓመት እዚ ቅድሚ ሕጂ ኣብ ናተይ መጽሓፍ ተንኪፍዮ ከም ዝነበርኩ ኣሰራት መጽኣቲ ሲስተማቲክ ራሲዝም ትበሃል ንሳ ተዳልያ ንዝመጽእ ዘሎ ዓመት ተሓቲማ ክትወፅእ ማለት እያ ካልአይቲ ከዓኒ ሜላ ኣመሃራ ዝብል ኣብዚ ሚኒስተር ናይ ኤዱኬሽን ትምህርቲ ምስኦም ተሓባቢርና ከዓኒ እዛ ሎማ ዓመት ተጻሒፋ ዘላ ካብ ጀርመን ናብ ትግርኛ ንሳ እርማት ተገይርዋ ብትግርኛ ንበዘሎ ዓመት ከዓኒ ኣብ እንግሊሽ ተቐይራ ከዓ ክትሕተም እያ ማለት እዚአን ናይ መጽሓፍቲ መደባት ኣለዋኒ ንበዘሎ ዓመት ኣብ ተግባር ክትርጉመን እየ ታሜላ ኣመሃራ ትብል ምስ ሚኒስትሪ ትምህርቲ ነቲ ጀርመን ዘሎ ናይ ገባብ ኣመሃራ ምስ ናይ ኤርትራ ዘሎ ኣገባብ ኣመሃራ ዋሂድካ ንምጥቃም ተገልግል እያ እሳተን እቲአን ኣብኡ ኣትየን ዘለዋ ሓደ መምህርቲ ምሉእ ክኸውን እንታይ ክገብር ኣለዎ ማለት እዩ ሞቲቬሽን ክእለት ኣዘራርባ ገዛ ርእስኻ ምፍታሽ ኣድህቦን ትኩርነትን ብልሓት ኣተሓሳስባ ሓሳብ ምንቃልን ምርምርን ኣብ ትርቲ ዕርፍቲ እንታይ ትገብር ትዕግስን ስቕታን ምዝውታር ንጹርነት ምዝውታር እዛ ከዓኒ ኣብ ሰደ ቀሪባ ብጀርመን ትግርኛን ተቐሪፃ ወፂኣ ኣላ እታ መጽሓፍ ከዓኒ መሰኔታናታ ከዓኒ ሰደላታ ማለት ኣቶ ፀሃየ ስዩም ኣብ ቀጻሊ ስራሕካ ዓወት ምንኤልካ ቋንቋ ትግርኛ ኣህጉራዊ መልክዕ ንምትሓዝ ትገብሮ ዘለካ ፃዕሪ እውን ኣብ ዓወት ክበፅሕ ዘለና ተስፋ ሰፊሑ ፈቃደኛ ብምዃንካ ብሽመይ ምሽምታታት ድምፂ ኣሜሪካ መስግን ይቐኒለ ኣነ ከዓ ብወገነይ ከዓኒ ዕድመ ጌርካ ናብዚ ዝቐረብካ ብርሃነ ከዓኒ ኮሮና ቫይረስ ናብ ሙሉእ ዓለም ክዝርጋሕ ድዩ ኣይኮነን እትሕቶ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍረቱ ምክልኻል ዝተዋፈሩ ሰብ ሞያ ስለዚ ርእስኹም ነቂሕኩም ሓልው ኣይትጨነቑ ግን ከዓ ኣእዳውኩም ኩሉ ግዜ ብሳምናን ብብዙሕ ማይን ካብ ምሕፃብ ኣይትሰልክዩ ኣእዳውኩም ተሓፅቡ ማይን ሳምናን ካብ ጥቓኹም ኣይርሓቕ ኣእዳውኩም ስኽፍክፍ እንተይልኩም ብኣልኮል ወይ እውን ብኣረቂ ብዝኣመሰሉ ወልውልዎ ኣብ ጥቓኹም ዝስዕል ወይ እንጥሸው ዝብል ሰብ እንተልዩ ኣዚኹም ኣይተቕረብዎ ሰዓልን ረስንን እንተተሰሚዕኩም ናብ ሕክምና ኸይድኩም ተመርመሩ ንኻልኦት ኣብ ጥቓኹም ዘለዉ ከይተመሓላልፉን ተጠንቀቑ ኩልና ኮሮና ቫይረስ